እንታይ ኢለኩም ነይረ ድሓለፈ? ብዙሕ ግዜ ኣብ መንጎ ዘርእን ዓፂድን ናይ ግዜ ጋፕ ወይ ድማ ናይ ግዜ ፍልልይ ኣሎ። ኣብ መንጎ ዘርእን ዓፂድን። እግዚኣብሔር ግን ኣብ ገለገለ ናይ ዘርእን ዓፂድን ህሞት ግን ቅፅበታዊ ክኸውን ከሎ ንሪኦ። ካብቲ ሓደ ቅፅበታዊ እንታይ እንተ ደኣ ኢልኩምኒ፣ ኔጌቲቭ ዘርኢ፣ ንኣብነት ትዕቢት፣ ናይ ትዕቢት ዘርኢ ቅፅበታዊ ዝኾነ ዓፂድ ኣለዎ። ሓለፈ እውን ተንኪፈልኩም ነይረ ማለት እዩ። ንትዕቢት ሲ ኢሉ ናይ እግዚኣብሔር ቃል ውድቀት ትቐድማ ኢሉ። ንትዕቢት ሲ ውድቀት ትቐድማ። ስለዚ ሰብ መቸም ይዕቢ ኣለኹ ኢሉ ኣይዕበን እዩ። ግን ናይ ትዕቢት ቃላት ወይ ድማ ናይ ትዕቢት ዘርኢ ክዘርእ እንከሎ ቅፅበታዊ ዝኾነ ዓፂድ እዩ ድዓፅድ። ኣብ መፅሓፍ ቅዱስና ብዙሕ ኣብነት ኣለና። ሰይጣን ረኣይዎ ምዕራፍ 14 ኢሳያስ ተሪኢኹሞ፣ ምዕራፍ 27 ህዝቅኤል ተሪኢኹሞ ከምኡ እዩ ዝብለና። ሰይጣን ገና ብልቡ ተዓብዩ ገና ተዛሪቡ ካይወድእ እንከሎ፣ ባይዘወይ ትዕቢትን ትሕትናን ኣብ ልቢ መፅሓፍ ቅዱስ ከምኡ እዩ ዝብለና። ዋና ርእስቲ ኣይኮነን እሱ። ብርግፅ ግን ቅፅበታዊ ዓፂድ ኣለዎ። ማለት ነው ናይ እግዚኣብሔር ኣሰራርሓ ምስጢር ስለ ዝኾነ ካብቲ ብንፁር እተፃሒፍልና ዘሎ ሓቂ ማለት እዩ። እንድሕር ደኣኒ ኣብ መፅሓፍ ቅዱስና ኣፅኒዕናዮ ነበኩድናፀር እንታይ ይብለና መሲሉ? ገና ቃል ትዕቢት ኣብ ኣፉ እንከሎ ብለና ካልእ ድምፂ ካብ ሰማይ መፂኡ፣ ንውርደቱ ዝኸውን ድምፂ ማለት እዩ። ሰይጣን ገና ትዕቢት ኣብ ልቡ እንከሎ በቃ እግዚኣብሔር ናብ ምድሪ ፃሕ ኣበልኩ፣ ሓሙኽሽቲ ገበርኩኻ ኢሉ። ዝረኣዩኻ ክስሕቁልካ ኢሉ፣ በቃ ፍንፉን ጨንፈር ተረገፀ ገንቢ ገበርኩኻ ኢሉ። ስለዚ ኣብ መፅሓፍ ቅዱስና ቅፅበታዊ ዝኾነ ዓፂድ ዘለዎም ዓይነት ዘርእታት ኣለዉ። ክንጥንቀቐሎም ስለ ዘለና። ከምኡ ድማ ካብቶም ኣወንታዊ ዝኾነ ዓፂድ ዘለዎም ድማ ኣብ ህይወት ዝረኣኽዎ ምስጋና እዩ። ልክዕ ከተመስግን ክትጅምር እንከለኻ ኣትሞስፌር ክቕየር ከሎ ርኢ ኣሎ። ኣብ መፅሓፍ ቅዱስና ኣንብቦ፣ ካልኣይ ዜናዊ ምዕራፍ 20 ኣንቢብኩም ናይ ንጉስ ኢዮሳፋጥ ምስጢር ልክዕ በቃ እናመስገኑ እንከለዉ፣ ሃሌሉያ፣ ምሕረቱ ንዘለኣለም ይነብር እሞ ንኣምላኽ ሰማይ ኣመስግንዎ በቃ ዝብሉ ዘመርቲ ፃዕዳ ልብሲ ለቢሶም ነቶም በቃ ቁፅሪ ዘይብሎም ሰራዊት ፀላኢ ክገጥምዎ እንከለዉ እግዚኣብሔር ድማ ድቡቓት ኣዳለወሎም ይብል። ኣሜን። ከምኡ ድማ መፅሓፍ ቅዱስና ኣንብብዎ። ልክዕ ከመስግኑ እንከል ገለገለ ጸሎታት በቃ ቅጽበታዊ ዝኾኑ ዓጺድ ኣለዎ። ጳውሎስን ሲላስን ኣብ ፊልጲ ዝበሃል ቤት ማእሰርቲ በቃ ተኣሲሮም እንከለዉ ከመስግኑ እንከለዉ በቃ ልዳውቲ ወይ ድማ ነቲ መሬት ኣንቀጥቀጠ ይብለና። ሎም መዓልቲ ጽልይ ኣለኹ በኢየሱስ ክርስቶስ ህያው ስም። እዚ ምስጢር እዚ ተረዲእካ፣ እዚ ምስጢር እዚ ተረዲእኪ ናይ ምስጋና ህይወት ይሃልኻ። ኣሜን ሃሌሉያ። ናይ ትሕትና ህይወት ሃልኻ። ግን ኣብ መጽሓፍ ቅዱስና እንሪኦ ነዚ ምህሮይ ድኸይድ ናይ ብዓይኒ ሕልናኻ ምስኣል ወይ ድማ ናይ ኢማጂኔሽን ዘርኢ፣ ናይ ኢማጂኔሽን ዘርኢ ድማ ቅጽበታዊ ዝኾነ ዓጺድ ኣለዎ። ስለዚ ክንጥንቀቐሉ ኣለና። ክብሪ ንኣምላኽ ይኹን። ክትጥንቀቐሉ ኣለኪ፣ ክትጥንቀቐሉ ኣለካ። ቅጽበታዊ ዓጺድ ዘለዎም ዘርእታት ኩሉ ዓይነት ዘርኢ ክንጥንቀቐሉ ኣለና እንዲ፣ ገለ ግን ናይ ንስሓ ዕድል ኣለዎ። ነቲ ዘረኣኻዮ ከይዓጸድካዮ እንከለኻ ኣብ መንጎ እግዚኣብሔር ናይ ንስሓ ዕድል ዝህበካ ዘርእታት ኣለዉ። ናይ ገሊኣቶም ሓጢኣት ኢሉ ይቕድሞም ኢሉ፣ ናይ ገሊኣቶም ሓጢኣት ድማ ይስዕቦም ይብለና መጽሓፍ ቅዱስ። ዝቕድመካ ሓጢኣት ኣሎ፣ ቅጽበታዊ ዝኾነ እግዚኣብሔር ረዚስት ክገብሮ ዘይክእል ዓይነት ሓጢኣት ኣሎ። ጎይታ ይመስገን። እምበኣር ሎም መዓልቲ እዚ ናይ ኢማጂኔሽን ወይ ድማ ብዓይኒ ሕልናኻ ናይ ምቅራጽ ዘርኢ ብዝምልከት ንእሽተይ ክንዛረብ ኢና። ተጠንቂቅኩም ስምዑኒ። እዚ እቲ ንህይወተይ ዝቕልሰሉ፣ ኣብ ህይወተይ ኩሉ ግዜ ኣካል ከልብሶ ዝተግህ ዓይነት ምህሮ ስለ ዝኾነ ፕሊስ ስምዑኒ። ከም እትጥቀሙ ምንም ጥርጥር የብለይን። ስለዚ መጀመርያ እዚ ምህሮ እዚ ወይ ድማ እዚ ዓይነት ዘርኢ እዚ ቅጽበታዊ ዓጺድ ከም ዘለዎ ብገለገለ ጥቕስታት ገይረ ከሰንየልኩም ደስ ዝብለኒ። ጎይታ ይመስገን። ኣብ ማቴዎስ ምዕራፍ 5 ፍቕዲ 27 እንታይ ድብል ቃል ኣሎ መሲልኩም? እቶም ቀዳሞት ኣይትዘሙ ከም እተባሃለሎም ሰሚዕኩም ኣለኹም ኢሉ። ደጊመ ምልስ ከብለኩም እሞ እዚ ሒዝናዮ ዘለና ኣርእስቲ ደንጊኹም ዝኣተኹም እንተሊኹም ሸር በርዎሞ። እንታይ ድብል ኣርእስቲ እዩ? ዘርእን ዓፂድን ዝብል ኣርእስቲ እዩ። መን ሰብ ነቲ ዝዘርኦ ንዕኡ እዩ ድዓፅድ። ስለዚ ክንደይ ዓይነት ዘርኢ ኣለዉ ኢለ? ሓሙሽተ። ምናልባት ገሊኻትኩም ክልተ ክትገብሮም፣ ሰለስተ ክትገብሩ፣ ዋትኤቨር ትኽእሉ ኢኹም። ኣነ ግን ዕሙቕ ኣቢለ ክሪኦ ስለ ዝደለኹ ከምኡ ኢለ ኣለኹ። ኣምላኽ ይመስገን። ናይ ሓሳብ ዘርኢ ኣሎ፣ ናይ ኢማጂኔሽን ወይ ድማ ብዓይኒ ሕልናኻ ናይ ምዝራእ ዘርኢ ኣሎ፣ ኣምላኽ ሃቐና ዘርኢ ኣሎ። ትገብሮ ደይኮነስ እግዚኣብሔር ሃቐናኻ ስለ ዝርኢ ናይ ዘረባ ዘርኢ ኣሎ። ከምኡ ክንርኢ ኢና ኩሉ። ኣሜን። ከምኡ ድማ ብኣካል ትገብሮም ዘርእታት ኣለዉ። ሓሙሽተ ኢልናዮም ኣለና። ካብዚኣቶም ሕጂ እቲ ኢማጂኔሽን ወይ ድማ ብዓይኒ ሕልናኻ ትቐርፆም ወይ ድማ ትስእሎም ስእልታት ናቱ ዓይነት ዘርኢ ኢና ንርኢ ዘለና። ኣሜን። ምክንያቱ ወሳኒ ናይ ወዲ ሰብ ወሳኒ መድረኽ ስለ ዝኾነ ሰብ ነቲ ዝሪኦ ንዕኡ እዩ ዝመስል። A man who thinks in his heart so is he ይብል ኣብ መፅሓፍ ቅዱስና ኣብ ምዕራፍ 23 ቲንክ ፍቕዲ 7 ዘላ ቃል ኣብ ትግርኛ ከምኡ እያ ትብል፣ ብኣብ እንግሊሽ ከምኡ እያ ትብል። A man who thinks in his heart። በቃ ክብሪ ንጎይታ ይኹን። ስምዖን እምበኣር እንታይ ይብል ኣሎ መሲልኩም? ኣብቲ ዋና ሓሳበይ ኣትየ ኣለኹ። ካብቶም ቅፅበታዊ ዓፂድ ዘለዎም ዓይነት ዘርኢ እዩ ዘርኢ እዚ ኢልና ኣብ መፅሓፍ ቅዱስና ኣብ ማቴዎስ 5:27 ነቶም ቀደም ራይ እንታይ ኢሉ? ነቶም ቀዳሞት ኣይትዘሙ ከም እተባሃለሎም ሰሚዕኩም ኣለኹም። ኣነ ግና ኢሉ የሱስ ንሰበይቱ ብሂጉዋ ዝጠመተ ኩሉ ብልቡ ፈፂሙ ኣብኣ ዘመወ እዩ። ኣነ ግና ብላ ኣሎ የሱስ ንሰበይቲ ብሂጉዋ ዝጠመታ፣ ኣሜን፣ በቃ ፈፂሙ ትብል ቃል ኣላ። ዝጠመታ ኩሉ ብልቡ ፈፂሙ ኣብኣ ዘመወ። ስለዚ ኢማጂኔሽን ወይ ድማ ብዓይኒ ሕልናኻ ምቕራፅ ምስኣል ማለት ብመሰረት መፅሓፍ ቅዱስ ከም ዝገበርካ እዩ ዝፍለጥ። ቅፅበታዊ ዓፂድ ኣሎ። ኦረዲ ዘሚኻ ኢኻ ይብለካ መፅሓፍ ቅዱስ። ብጣዕሚ ኦረዲ ጌርካ ኢኻ። ኣነ ግን ሎም መዓልቲ በኢየሱስ ስም ነዚ ኣሉታዊ ደበለ ኢማጂኔሽን ወይ ድማ ኣሉታዊ ድኾነ ብዓይኒ ሕልናኹም ትቐርፅዎ ነገር ካብ ህይወትኩም ይነቐል እብል ኣለኹ። ኣምላኻዊ ድኾነ ግና ቅረፁ። እግዚኣብሔር ይመስገን። ኮይንልካ ማለት እዩ። እምነት ማለት እዩ። ንኣኒ ኣወንታዊ ነገር ትቐርፅ ኣለኻ ኮንካ ድማ ኦረዲ ኣብ ህይወትካ ኮይኑ ማለት እዩ። እግዚኣብሔር ይመስገን። ንሓውኻ ፅቡቅ ክትሓስብ ከለኻ ኣምላኽ ነቲ ብቃሉ ተዛረበካ ነገር ስእሊ ጌርካ በቃ የስ ኮይኑለይ ክትብል ከለኻ እንታይ ይብላ ኣሎ ኣብዚ? ብልቡ ፈፂሙ ኣብኣ ዘመው ከም ዝበለ ብልብኻ ፈፂሙ ኣብ ህይወትካ ተፈፂሙ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ካብቶም ቅፅበታዊ በቃ ዓፂድ ዘለዎም ዓይነት ዘርኢ ምዃኑ ከዘክረኩም ደስ ይብል። ንመለስ እሞ ኣብ ብሉይ ኪዳን ክወስደኩም ይቁርብ። ሃሌሉያ። ኢየሱስ ጎይታ። ወይ ድማ ምስ ኣልግባ ኣቢለ ገለ ቃላት ከም ዝበልኩም ሓዙኒ። ኣብ ትንቢት ሚክያስ ምዕራፍ 2 ፍቕዲ 1 ከም ትብል ቃል ኣላ። እቶም ኣበሳ ዝምህዙ ብል ኣብቲ እንግሊሽ ሳይድ መሲልኩም እቶም ኣብ ኢማጂን ዝገብሩ ኢዱ እስኩም ኣለኹም ዶ? ኣበሳ ዝምህሱ ኣብ መደቀሲኦም ከዓ እከይ ዘዳልው፣ ኣሜን፣ ዝጥንስሱ ተረዲኹም ወይልኦም ኢሉ። ንምንታይ ዝደኣልኩምኒ? ኣብ ስልጣን ኢዶም እዩ ዘሎሞ ኢሉ። ስለዝኾነ ብብርሃን ወጋሕታ ይገብሩ። ለይቲ እንተ ደኣኒ ሓሲብካዮ ኢማጂን ክትገብሮ እንተ ደኣ ሓዲርካ ንፅባሒቱ ንጎ ተንሲእኻ ኣካል ተልብሶ። ስለዚ ካብቶም ቅፅበታዊ ኣካል ክለብሱ ዝኽእሉ ወይ ድማኒ ኣሉታዊ ይኹን ኣወንታዊ ውፅኢት ኣብ ህይወትና ከምፅኡ ዝኽእሉ ዓይነት ዘርኢ እዚ እዩ። ፀላኢ ዝጥቀመሉ ዓይነት ዘርኢ እዚ እዩ። ሕጂ እውን ነጊረኩም ነይረ እየ። ንሄዋን እንታይ ገይርዋ ተደኣልኩምኒ? እዚ ስእሊ እዚ ስኢልላ ተንበብኩልኩም ደስ ዝብለኒ። ኣብ ዘፍጥረት ፖስት እናገበርኩም መልሰይ ምሳይ ንገስግሱ ሓፂር ግዜ። ዘፍጥረት ምዕራፍ 3 ከም ዝብል ፅሑፍ ኣለና። ኣምላኽ ይባረክ። እቲ ታሪክ ስለ ትፈልጥዎ ሰይጣን ሓቲትዎ፣ ከምዚ ኢሉ ሓቲትዋ ንሄዋን፣ እግዚኣብሔር ኣምላክ ካብ ዝፈጠሮ ኣራዊት መሮር ተመን ይጎርሕ ነበረ። እታ ሰበይቲ ከዓኒ ኣምላኽ ሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ ይበል። እታ ሰበይቲ ድማ እንታይ ኢልዋ? ኣምላኽ ዶ ካብ ኩሉ ኦም ኣብ ገነት ዘለዉ ኣይትብልዑ ኢሉ ዶ ኣዚዙ እዩ በላ። እታ ሰበይቲ ከዓ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና፣ ብዛዕባ ፍረታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ በለ። ተመን ድማ ነታ ሰበይቲ ኣይፋልኩምን ኢልዋ። ኣዞኒ ኣይፋልኩምን፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከዓ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። ይዛረባ ኣሎ፣ ስእለላ ኣሎ ማለት እዩ። ንደቂ ሰባት ዲስትሮይ ዝገብረሉ መሳርሒ ሓደ እንታይ ደኣ ኣልኩምኒ? እዚ ስእሊ እዩ። ቅጽበታዊ ድኾነ እንታይ ኣለዎ? ዓጺድ ኣለዎ። ንሄዋን ልክዕ ክዛረባ እንከሎ እቲ ስእሊ ሪኣቶ፣ ምስ ረኣየቶ ነቲ ስእሊ ድማ ክትወድቕ ከላ ንርኢ። ስለዚ ጸላኢ ልክዕ ስእሊ ክስእለልካ ክጅምር እንከሎ ቅጽበታዊ ዓጺድ ከም ዘለዎ ፈሊጥካ ክትነቅሕ ኣለካ። እምቢ ክትብል ኣለካ። ኣምላኽ ድማ ክስእለልካ ክመጽእ ከሎ ብቃል ኣምላኽ ጌርና፣ ኣሜን፣ ነገራት ክንስእሎም ክንጅምር ከለና ደስ ክብለና ኣለዎ። ከመይ ቅጽበታዊ ድኾኑ ለውጥታት እዮም ኣብ ህይወትና ደምጽኡ። ብምሉእ ንስምዒታትና እዩ ዝትንክፍ፣ ወይ ኣወንታዊ ወይ ኣሉታዊ፣ በቃ ቅጽበታዊ ጽልዋ ኣለዎ እዚ። በኢየሱስ ስም እዚ ብርሃን እዚ ኣብ ውሽጥኹም ኣካል ይልበስ። ክምርቐኩም። ኣሜን። ጸላኢ ካብ ዘምጾ ኣሉታዊ ውጽኢት ዘለዎ ውዲት ስእልታት በኢየሱስ ክርስቶስ ስም ተባልሁ እብል ኣለኹ። ኣሜን። ውዲት ጸላኢ ብምፍላጥ ተባልሁ። በኢየሱስ ክርስቶስ ያው ስም እባርኸኩም ኣለኹ። ሃሌሉያ። ብጣዕሚ እዩ ዘገርም። ብጣዕሚ እዩ ዘገርም። ጸላኢ ዝተጠቐመሉ ሲስተም ትርኢ ኣለኹ። ንዓለም ሙሉእ ንምውዳቕ ምኽንያት ዝኾኑ ኣዳምን ሄዋንን ተጻወቶ ጸወታ ጸላኢ ርኢኹም ኣለኹም። ስእሊ እዩ ስኢሉሉ። He imagined። በቃ ነታ ሰበይትስ ገና ካይበልዓታ እንከላ፣ ገና ካይጠዓመታ እንከላ፣ መጽሓፍ ቅዱስ ከመይ ድብል? እታ ሰበይቲ ድማ ትእወካ ንምብልዓ ጥዑም ትብል ኣይጠዓመታን። ግን እንታይ ገይሩላ መሲልኩም? ስኢልላ፣ ጸላኢ ምስ ሰኣለላ በቃ ትበልዓ ከም ዘላ ገይሩ ስኢልላ፣ መቐረት ከም ዘለዋ ገይሩ ስኢልላ። በቃ ብእንታ በቃ ጽብቕቲ ጥበብ ምሃብ ድማ እተብህግ ኦም ምዃና ፈሊጣ ይብል። ብስም የሱስ ነዚ ስእሊ እዚ ካብ ህይወትኩም ቀዲደ ኣለኹ። ኣሜን። ጸላኢ ልክዕ ክጅምር እንከሎ በኢየሱስ ክርስቶስ ስም don't let him። ቅድሚ ሕጂ ዝምህሮ እዚ እውን ምሂረኩም ነይረ ጫፍ ጫፉ። ሎም መዓልቲ ድማ ብኻልእ መልክዕ ይምህረኩም ኣለኹ፣ ምናልባት ነቶም እትከታተሉን ሰባት ማለት እዩ። ካልእ ናይ ዳዊት መንግስቲ ናይ ውድቀቱ በቃ ጸላኢ ዝተጠቀመሉ ንመንግስቲ ዳዊት እቲ እግዚኣብሔር ከም ልበይ ኢሉ ዝመስከረሉ ወዲ እሰይ፣ እቲ ናይ እስራኤል ጥዑም ዘማሪ እንታይ ነይሩ ዝደኣልኩምኒ? ጸላኢ ተጠቐመሉ ንውድቀቱ፣ ንቤቱ ውድቀት፣ በቃ ንሓዘን፣ ንጉስቁልና፣ ንውርደት፣ ንመንግስቲ ዕንወት ዝኾነ እንታይ ደኣልኩምኒ? ስእሊ። ተዳ ፈቒድኩምለይ ሓደ ቃል ከንብበልኩም እየ። ኣምላኽ ይመስገን። ኣብ ካልኣይ ሳሙኤል ምዕራፍ 11፣ ሕልፍ ሕልፍ ኢለ ዝርኢ ዘለኹ። እንታይ ይብል ኣሎ መሲልኩም? ኮነ ድማ ዓመቱ በቲ ነገስታት ንውግእ ዝወፅሉ ግዜ ዳዊት ንኢዮኣብ ምስኡ ከዓ ንገላውኡ ንብዘሎ እስራኤል ሰደደ። ንደቂ ዓሞን ኣትዮም ድማ ንራባ ከበብዋ። ዳዊት ግን ኣብ ኢየሩሳሌም ተሪፉ ነበረ ብለና። ሶ ከምዚ ይብል፣ ኮነ ከዓ ኣጋ ምሸት ዳዊት ካብ ምድቃሱ ተንሲኡ ኣብ ናሕሲ ቤት ንጉስ ክመላለስ እንከሎ ሓንቲ ሰበይቲ ማይ ክትሕፀብ እንከላ ኣብቲ ናሕሲ ኮይኑ ረኣያ ብለን። ምርኣይ ረኣይዎ፣ ምስኣል ረኣይዎ፣ ረኣያ። እታ ሰበይቲ ከዓ ትርኢታ ብዙሕ ጽቡቕ ነበረ። እዚ ወጥመድ ናይ ጸላኢ ወይ ድማ ጸላኢ ዘዳለዎ በቃ መፈንጠራ ንቤት ዳዊት፣ ንመንግስቲ ዳዊት ብትንትን ከእትወላ ምስ ደለየ ጸላኢ ዝገበሮ መጻወድያ።